ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 14 ነሓሰ ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ዘቕርበልኩም ናጽነት በርሀ እየ። ፈለማ ግን ኣርእስታት ዜና። ኮርፖሬሽን ኤሌክትሪሲቲ ሕሳብ ዓማዊሉ ንምእካብ ሓድሽ ኣገባብ ኣተኣታትዩ። ኣብ ሆስፒታል ኣፍዓበት ዝተዋደደ ሕክምና ዓይኒ ዝምስገን ኣገልግሎት ይህብ ኣሎ። ኣብ ንኡስ ዞባታት ማይ ምነን እምኒ ሓይልን ንመንእሰያት ሙያዊ ስልጠናታት ተዋሂቡ። ብሪጣንያ ኣብ ዝሓለፈ ወርሒ ሰነ ንዝሓዘታ መርከብ ንግዲ ኢራን ኣብ ሓጺር እዋን ክትለቃ ከም እትኽእል ተገሊጹ። ነፈርቲ ኲናት ኔቶ ንነፋሪት ሚኒስተር ምክልኻል ሩስያ ብሓደገኛ ኣገባብ ስለ ዝተጸግዓ ከም ዘሳጎጎተን ሩስያ ኣፍሊጣ። ኣብ ደሴት ኢቪያ ግሪክ ሓያል ባርዕ መሮር ተኸሲቱ። ኮርፖሬሽን ኤሌክትሪሲቲ ኤርትራ ብዝነበሮ ዋሕዲ ሰራሕተኛታት ሕሳብ ዓማዊሉ ንምእካብ ክጽገም ከም ዝጸንሐ ዝፍለጥ እዩ። ዝነበሮ ጸገም ንምፍታሕ ድማ ሓድሽ ኣገባብ ኣተኣታትዩ። ወኪል ኤሪና ቢንያም ፍስሃጽዮን ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። 7 8 ወርሒ ድሒሮም ከፍሉና ስለ ዘለዉ ንዓና እውን ዕዳ እዩ ኮይኑና ዘሎ። ዳርጋ ናይ 4 ወርሒ እዩ ተደሪቡ መጺኡና ኣሎ ሕጂ። ስለዚ ኮርፖሬሽን ኤሌክትሪሲቲ ገለ ፍታሕ ክገብር ኢኻ ትጽበ። ዘይምኽፋልሲ ንምንታይ እዩ? ይበዝሓና ኣሎ። ንበዝሓና ምኽንያት እንታይ ይግበር? ነቶም ሰራሕተኛ ዘይወፍሩ። ኩሉ ግዜ ዛሕልታት ኣሎ ስራሕ። ሓንሳእ ሰራሕተኛ የብኩሩ። ቅድሚ 2 ሰዓት ገለስ ኣይሰልጠካን እዩ። 2 ሰዓት፣ 2 ሰዓትን ፈረቓን ትወስድ። ቀልጢፎም ከምጹልና፣ ቀልጢፎም ከሳልጡልና ኢና ንደሊ። ምኽንያቱ ዕዳ ደራረበና። ነዚ ብቐጻሊ ክቐርብ ዝጸንሐ ርእይቶ ዓማዊል ኣብ ግምት ብምእታው፣ ኮርፖሬሽን ኤሌክትሪክሲቲ ኤርትራ ሕሳብ ዓማዊሉ ንምእካብ ብኮምፒውተር ዝተደገፈ ሓድሽ ኣገባብ ከም ዘተኣታተወ ኣካያዲ ስራሕ ጨንፈር ንግዲ ኢንጂነር ኣነንያ ተስፋማርያም ንኤሪና ሓቢሩ። ነቲ ዕዳ እናተዋህለለ ልዕሊ ዓቕምና ይኸውን ኣሎ ዝብል ብህዝቢ ክቐርብ ዝጸንሐ መረረ ብዝምልከት ኢንጂነር ኣነንያ፣ እቲ ተኸሲቱ ዝጸንሐ ጸገም ብሰንኪ ኣብቲ ኮርፖሬሽን ዘጋጠመ ሕጽረታት ምዃኑ ድሕሪ ምእማን፣ ነዚ ንምፍታሕ ክካየድ ብዝጸንሐ ጻዕሪ፣ ዓሚል ባዕሉ ቆጻሪቱ ኣንቢቡ ኣብ ውሽጢ 45 መዓልታት ሕሳቡ ዝኸፍለሉ ኣገባብ ተኣታትዩ ከም ዘሎ ገሊጹ። ሓንቲ ወርሒ እንተንቢብና፣ ክልተ ወርሒ ከኣ ብግምት ንሰርሕ ኔርና። ሓደ ሲሶይ ማለት ክስታይ ዝኸውን። ኣብዚ እውን ድሕሪ ከም ገለ ተዓጽዎ ዝኾነ ክስታይ እንተልያ ከኣ፣ ድሕሪ 6 ወርሒ ኢኻ ትመጽእ ክተንብቦ። ሕጂ እዚ ቁሩብ እቲ ብግምት ዝስራሕ ስለ ዝበዝሓካን፣ እዋ፣ ዋላ እቲ ስራሕ ህራይ ለሚድናዮ ደኣ እምበር፣ እቲ ብዝሒ ሰራሕተኛ ደሊ ፕሮሰስ ኣለዎ። እዚኣ ግን ብሓጺሩ፣ ብኮምፒውተር እንድሕሪ ክስታይ ኮይኑ ግን ኣንባባይ ባዕሉ የምጽኦ፣ ሽዑ ንሽዑ ከኣ ከፊሉ ይኸይድ። ስለዚ እቲ መስርሕ ይሓጽር ኣሎ። ንእለቱ እታ ሃልኪ ናይ እታ ሽሙ ንእለቱ ፈሊጡ ዝግብኦ ከፊሉ ይኸይድ። እዚ ሓድሽ ኣገባብ ካብ ወርሒ ጥሪ 2019 ጀሚሩ ንዘሎ ውንዙፍ ዕዳ ዝምልከት እዩ ዝበለ ኢንጂነር ኣነንያ፣ ካብ ዝሓለፋ ሸውዓተ ኣዋርሕ ዘሎ ውህሉል ዕዳ፣ ዓሚል ዓቕሚ እንተለዎ ብጥቕሉል ክኸፍሎ ከም ዝኽእል፣ እንተዘይኮይኑ ድማ ምስቲ ወርሓዊ ክፍሊት ዝድመር ኣከፋፍላ ተገይሩ ከም ዘሎ ኣፍሊጡ። ንሕና ቢል ክሳዕ ታሕሳስ 2018 ኢና ዘርጊሕና። ድሕሪኡ ጠጠው ኣቢልና ኢና ዘሎና፣ ኣይሓተምናን። ስለዚ ካብ ጥሪ ክሳዕ ህሉው እታ ንባብ ተምጽኣላ ግዜ እታ እያ ተርእየካ። ስለዚ ንሕና ማለት ኣብታ ዝዘርጋሕናያ እንታይ ሽሙ ንባብ ህሉው ንባብ ቆጻሪቱ ሒዙ ይምጻእ ክንብል ከለና፣ እወ፣ ክሳዕ ኣብኣ ዘላ ሃልኪ ሽዑ ንሽዑ ክትህቦ እያ። እዚ ናይ ብዙሕ ዝበለ ተዋህሊሉ ዝጸንሐ ክሳይ ስለ ዝኾነ፣ ናይ ሓንቲ ወርሒ ብግምት ክነኽፍሎ ኢና። እንድሕር ዘይብሉ እንተልይዎ ኩሉ ከፊልዎ ክኸይድ ይኽእል እዩ። እቲ ኣብታ እትቕጽል ከኣ ኣብ ወርሒ ወርሒ እንዳመጸ ባዕሉ እኸፍል። ቅድሚ ሕጂ 10 መዓልቲ እንተዘይኸፈልካ ኣብ መቕጻዕቲ ትኣቱ ነይርካ። ሕጂ ግን ንሕና ኣብ 45 መዓልቲ መቕጻዕቲ፣ ኣብ 45 መዓልቲ ኣናዊሕናዮ ኣለና። ድሕሪ 45 መዓልቲ ዝመጽእ እታ መቕጻዕቲ ዝነበረት 5 ሚእታዊት ክኸፍል ግደድ። ካብ ወርሒ ታሕሳስ 2018 ንድሕሪት ዘሎ ውንዙፍ ዕዳ ድማ፣ እቲ ኮርፖሬሽን ግቡእ ምጽራይ ምስ ገበረ ንዓማዊሉ ሓበሬታ ክህብ ምዃኑ ኣብሪሁ። ኣብ ኮርፖሬሽን ኤሌክትሪክሲቲ ኤርትራ ኣካያዲ ስራሕ ንኡስ ጨንፈር ስርዓተ ሓበሬታ ኣቶ ኣስመሮም ዮሴፍ ብወገኑ፣ ተኣታትዩ ዘሎ ብቴክኖሎጂ ዝተደገፈ ኣገባብ ኣብ ምጽፋፍን ስሉጥነት ስራሕን ኣስተዋጽኦ ከም ዘለዎ ብምጥቃስ፣ ነዚ ንምስላጥ ዝሕግዝ ዓቕሚ ኮምፒውተራትን ሰርቨራትን ተዳልዩ ከም ዘሎ ኣነጺሩ። እዚ ኣብ ከተማ ኣስመራ ብማእከላይ ቦታ ተጀሚሩ ዘሎ ኣሰራርሓ፣ ምስ ግዜ ናብ ካልኦት ጨናፍርን ዞባታትን ክሰፍሕ ምዃኑ ዝሓበረ ኣቶ ኣስመሮም፣ ዓሚል ሕቶ እንተለዎ ሓበሬታ ዝህቡ ሰራሕተኛታት ተዳልዮም ከም ዘለዉ ገሊጹ። ኣቐዲሙ ዝትግበረሉ ዝነበረ ኣገባብ ኩሉ ብማንዋል በተሓዛ ኢድ ዝግበር ስራሕ እዩ ነይሩ። እዚ ንውሕ ዝበለ ግዜያት ርዱእ ዝኾነ ጸገማት ነይርዎ። ዝተፈላለየ ናይ ዓቕሚ ሰብ ምስኣን፣ ካብኡ ዝነቐለ ነገራት። ስለዚ ነዚ ከተቃልል ተኾንካ እቲ እዋን ዝህበካ ሓደ ናይ ቴክኖሎጂ ኣገባብ ክትጥቀም ኣለካ። ንሱ ኸዓ ቅድሚ ሕጂ እኳ እቲ ህዝቢ ኣብ እንዳ ማይ ይጥቀመሉ ነይሩ እዩ። ብኸምኡ ብተመሳሳሊ መንገዲ ኸዓ ኣብዚ ክተኣታተሉ ነይርዎ። እዚ ብምትሕብባር ምስ ኣይሳ ንሳቶም ነቲ ሶፍትዌር ኣማዕቢሎሞ፣ ንሕና ኸዓ ብምሉኡ ነቲ ናይ ሃርድዌር ክፋላቱ ናይ ስርዓተ ኔትወርክ ክፋላቱን ኣተግቢርናዮ ማለት እዩ። ብኡ መሰረት ኣብዚ በጺሕናዮ ዘለና ደረጃ በጺሕና። እዚ ንመጀመሪ ኣብዚ ጌርናዮ ኣለና። ይኣኽለና ኢልና ንሓስብ ንሕጂ ንኽንቅበሎ ብኹሉ ጥምር ዝበለ፣ ዘጓንፉ ጉዳያት እውን ብሓደ መልሲ ንኽንህበሉ ክንክእል ኣብዚ ሒዝናዮ ኣለና። ኣብ ቀጻሊ ግን ናብተን ካልኦት ጨናፍራት ወላ እውን ናብ ዞባታት እውን ከነግፍሖ ኢልና መደብ ሒዝናሉ ኣለና ማለት እዩ። ኣብ ዝቐልጠፈ እዋን ከዓ ኩሉ ጌጋታት ተኣሪሙ ናብቲ በገባብ ዝሰርሓሉ ደረጃ ክበጽሕ እዩ። ዓማዊል ኣብ ዝሃብዎ ርእይቶ፣ ተኣታትዩ ዘሎ ሓድሽ ኣገባብ ስራሕ ነቲ ዝነበረ ጸገምን ኮለልን ክፍውሶ ዘለዎም ተስፋ ብምግላጽ፣ ክቕጽልን ናብ ካልእ ከባቢታት ክሰፍሕን ተላብዮም። ጽቡቕ ንዓና፣ ንዖም ይኹን ወላ ንዓና ጽቡቕ ምስልሳል እዩ። ሕራይ፣ እንታይ እዩ እቲ ጽቡቕ? እቲ ጽቡቑ ከምዛ ናይ ክፍሊ ማይ ዘላ፣ ከምኣ ጌርካ ወርሓዊ እታ ምሽሞ ኮንተተሩ ናትካ ቀጺርካ እንተ መጻኻ ጽቡቕ እዩ። እንዳ ማይ ልክዕ ከምኣ ብልክዕ ከይዱ ከይዱ ኣንቢቡ ቀጺሩ ከይዱ ማለት እዩ። እሳ ኸኣ ከምኣ ክትከውን እንድሕር ደኣ ቀጺላ፣ እታ ዝበለጸት፣ እታ ዝሓሸት እያ ኸኣ ነቲ ህዝቢ ማለት እዩ። እምበር ዕዳ ከም ዘለና ኩሉ ሰብ እኳ ፈልጥ እዩ። ምኽንያቱ እቲ ቆጻሪ ኣሎ፣ ምስቲ ቢል ድመጻና ካልእ ክትሪኦ ከለኻ ዕዳ ኣለና። ዕዳና ከዓኒ ኣጻፊፍና ክንከይድ፣ እንተ ደኣ ኣከፋፋል ገይሩሉ ነቲ ሰብ ምስቲ ዘሎ ጸገማት ድዩ ካልእ ኣከፋፋል እንድሕር ገይሮምሉ ነቲ ሰብ ከኣ ዕድኡ ፈሊጡ ክኸይድ ማለት እዩ። እቲ ብልጫ ናይዚ መጺኡ ዘሎ ኣሳልጦ ኣለዎ፣ ተጀሚሩ ኣሎ፣ ክንሪኦ ኢና ኣብ ጉዕዞና ደሓን ክንመስል። ከምዛ ናይ እንዳ ማይ ኮይና ዘላ፣ ከምኣ መስመራ ሒዛ ክትቅጽልን፣ እቲ ናይ ዓቕሚ ሰብ ናይዚ ናይ ሓይሊ መብራህቲ ዘሎ ኸኣ፣ እቲ ኮምፒውተራይዝ ሲስተም ገይርዎ ኣሎ። ዝሓሸ እዩ፣ ጽቡቕ እዩ መቸም፣ ብዝበለጸ እዩ፣ ጽፉፍ እዩ፣ ክንሪኦ ኢና ኸኣ ኣብ ቀጻሊ። ኮርፖሬሽን ኤሌክትሪክሲቲ ኤርትራ ቅድሚ ሕጂ ቆጻሪት ዘንብቡን ሕሳብ ሃልኪ ኤሌክትሪክሲቲ ዝእክቡን ሰራሕተኛታት ኣዋፊሩ ይሰርሕ ምንባሩ ይፍለጥ። ኣብ ሆስፒታል ኣፍዓበት ዝተዋደደ ሕክምና ዓይኒ ዝምስገን ኣገልግሎት ይህብ ከም ዘሎ፣ ሕክምና ስኒ እውን ኣብ ቀረባ ግዜ ኣገልግሎት ክህብ ተዳልዩ ምህላዉ ሜዲካል ዳይሬክተር ናይቲ ሆስፒታል ነርስ ኣስራት ኣሚነ ሓቢሩ። ብመጥባሕቲ ዝገላገላ ነብሰ ጾራት ኣቐዲመን ናብ ሆስፒታል ከረን ይለኣኻ ምንባረን፣ ኣብዚ ግዜ እዚ ግና እቲ ዘድሊ ኣገልግሎት ኣብ ሆስፒታል ኣፍዓበት ይረኽብኦ ከም ዘለዋ ዝገለጸ ነርስ ኣስራት፣ እዚ ኣብ ምንካይ ሞት ኣደን ዕሸልን ካልእ ጥዕናዊ ሃልክታትን ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ተባላሽያ ስራሕ ኣቋሪጻ ዝነበረት ናይ ራጂ ማሽን ዳግም ኣገልግሎት ክትህብ ምጅማራ፣ ምስቲ ካብ ዓመት ናብ ዓመት ብዓይነቱን ብዝሑን እናዓበየ ዝመጽእ ዘሎ ቁጽሪ ሞያውያን ተደሚሩ፣ ሆስፒታል ኣፍዓበት ዝተማልአ ኣገልግሎት ኣብ ዝህበሉ ደረጃ ከም ዝበጽሐ እውን ገሊጹ። ኣብ ሆስፒታል ኣፍዓበት ሓሙሽተ ዶክተራት፣ 10 መወለዳን ከምኡውን እኹል ቁጽሪ ሞያውያን ላቦራቶርን ፋርማስን ከም ዘሎ ነርስ ኣስራት ብተወሳኺ ሓቢሩ። ብልዕሊ 20 ክፍልታት ዝቖመ ሆስፒታል ኣፍዓበት ኣብ ርእሲ እቲ ንተመላለስትን ደቂሶም ንዝሕከሙን ዝህቦ ኣገልግሎት፣ ናይ መጥባሕቲ፣ ሕክምና ዓይኒ፣ ክታበት ኣደን ህጻንን፣ ላቦራቶርን ፋርማስን ከምኡውን ናይ ቀዳማይ ረድኤት ኣገልግሎታት ይህብ። ብኻልእ ወገን፣ ሕማም ዓሶ ንምክልኻል ኣብ ኣፍዓበት ኣብ ነፍሲ ወከፍ መንበሪ ቤት ጸረ ጣንጡ መድሃኒት ይንጸግ ከም ዘሎ፣ እቲ መድሃኒት ድማ ካብ 3 ክሳብ 6 ወርሒ ከም ዘገልግል ተፈሊጡ። ኣብ ዞባ ደቡብ ንኡስ ዞባታት ማይ ምነን እምኒ ሓይልን ንኽልተ ኣዋርሕ ብምርባሕ ንህብን ደርሁን ዝሰልጠኑ 40 ኣለይቲ ስድራ ዜጋታት ብ4ን6 ነሓሰ ተመሪቖም። ኣብ በቦትኡ ኣብ ዝተኻየደ ስነ ስርዓት ምምራቕ እቶም 31 ደቂ ኣንስትዮን ትሽዓተ ደቂ ተባዕትዮን ሞያ ቀሲሞም ምንጪ ቁጠባዊ እቶቶም ከውሕሱ ዝተወደበ ስልጠና ከም ዝነበረ ተገሊጹ። ወከልቲ ተመረቕቲ ኣብ ዝሃብዎ ቃል፣ እቲ ስልጠና ኣካል ናይቲ ኣብ መንእሰያት ዝግበር ዘሎ ገዚፍ ወፍሪ ምዃኑ ስለ ዝግንዘቡ፣ ንነፍሶም ለዊጦም ንከባቢኦም ኣርኣያ ክኾኑ ኣበርቲዖም ከም ዝጽዕሩ ኣረጋጊጾም። ኣመሓደርቲ እተን ንኡስ ዞባታት ብወገኖም፣ ሰልጠንቲ ዝቐሰምዎ ሞያ ኣብ መነባብሮም እወታዊ ለውጢ ዘምጽእ ስለ ዝኾነ፣ ደገፍ ምምሕዳራት ከም ዘይፍለዮም ኣረጋጊጹሎም። እዚ ድምጺ ሓፋሽ ኤርትራ እዩ። ብሪጣንያ ኣብ ዝሓለፈ ወርሒ ሰነ ኣብ ጀበል ጣርቅ ንዝዓገተታ መርከብ ንግዲ ኢራን ኣብ ሓጺር እዋን ክትለቃ ከም እትኽእል ይቃላሕ ኣሎ። ሓደ ኢራናዊ ላዕለዋይ በዓል ስልጣን ኣብ ዝሃቦ ሓበሬታ፣ ብሪጣንያ ነታ ዓጊታታ ዘላ መርከብ ኢራን ክትለቃ ዝሕግዝ ሰነዳት ተዋሂብዋ ከም ዘሎ፣ መስርሕ ምልቃቕ እታ መርከብ ድማ ኣብ ሓጺር እዋን ክትግበር ልዑል ተኽእሎ ከም ዘሎ ኣፍሊጡ። እቲ ኢራናዊ በዓል ስልጣን ነዚ መግለጺ እዚ ዝህብ ዘሎ፣ ሰበ ስልጣን ጀበል ጣሪቕ ብሰንኪ ምዕጋት መራኽብ ንግዲ ኣብ መንጎ ብሪጣንያን ኢራንን ተኸሲቱ ዘሎ ወጥሪ ንምፍዃስ ብዕቱብ ይሰርሑ ከም ዘለዉ ድሕሪ ዝሃብዎ ሓበሬታ እዩ። ሓይሊ ባሕሪ ብሪጣንያ፣ ኤውሮጳ ሕብረት ኣብ ልዕሊ ሶርያ ንዘጽንዖ ቁጠባዊ እገዳ ከም ዝጠሓሰት ንዝገለጻ መርከብ ኢራን፣ ብ4 ሰነ ኣብ ማያት ጀበል ጣሪቕ ከም ዝዓገታ፣ ሓይሊ ባሕሪ ኢራን ብወገኑ ከም መልሰ ግብሪ ብ19 ሓምለ ኣብ መጻብቦ ሆርሙዝ መርከብ ንግዲ ብሪጣንያ ከም ዝዓገተ ዝዝከር እዩ። እቲ ፍጻሜ፣ ብሪጣንያ ድሕነት ናይተን ብመጻብቦ ሆርሙዝ ዝሓልፋ መራኽባ ንምውሓስ ብዝብል ዕላማ ናብቲ ከባቢ መራኽብ ኲናት ክትልእኽ ከም ዝወሰነት፣ ከም ሳዕቤኑ ኣብ መንጎ ክልቲኤን ሃገራት ሓያል ዲፕሎማስያዊ ወጥሪ ተኸሲቱ ከም ዘሎ ናይ ቀረባ ተዓዘብቲ ይገልጹ። ሰበ ስልጣን ጀበል ጣሪቕ ኣብ መንጎ ብሪጣንያን ኢራንን ተኸሲቱ ዘሎ ወጥሪ ንምፍዃስ፣ ክልቲኤን ሃገራት ሒዘንአን ዘለዋ መራኽብ ንግዲ ንኽለቃ ይሰርሑ ከም ዘለዉ እቶም ተዓዘብቲ ብተወሳኺ የረድኡ። ነፈርቲ ኲናት ኪዳን ሰሜን ኣትላንቲክ ኔቶ ኣብ ኣህጉራዊ ማያት ኣብ ልዕሊ ትጓዓዝ ዝነበረት ነፋሪት ሚኒስተር ምክልኻል ሩስያ ሰርጌ ሾይጉ ብልዑል ቅርበትን ሓደገኛነትን ብምጓዓዘን ጸጥታዊ ድሕነታውን ስግኣት ከም ዝፈጠራ ሚኒስትሪ ምክልኻል ሩስያ ከሲሱ። ሚኒስትሪ ምክልኻል ሩስያ ኣብ መግለጺኡ ንነፈርቲ ኲናት ናይቲ ኪዳን ንምስጓግ ነፈርቲ ኲናት ከዋፍር ከም እተገደደ ብምግላጽ ንድሕነት ናይታ ነፋሪት ላዕለዋይ በዓል መዚ ሃገሩ ከረጋግጽ ምኽኣሉ ሓቢሩ ኣሎ። ሚኒስትሪ ምክልኻል ሩስያ ኣብ መግለጺኡ፣ እታ ወተሃደራዊ ነፋሪት ካብ ከተማ ካሊኒንግራድ ናብ ከተማ ሞስኮ ትጓዓዝ ምንባራ ብምንጻር፣ እቲ ተኽታኺ ክብል ዝገለጾ ስጉምቲ ድማ ኣብ ባሕሪ ባልቲክ ምኽሳቱ ኣነጺሩ ኣሎ። ሩስያን ኔቶን ብተደጋጋሚ ብኸምዚ ዝበለ ሓደገኛ ምንቅስቓስ ነፈርቲ ኲናት ክካሰሳ ምጽንሐን ይፍለጥ። ኣብ ግሪኽ ኢቪያ ኣብ ዝተባህለት ደሴት ሓያል ባርዕ መሮር ተወሊዑ ከም ዘሎ ካብታ ሃገር ዝተፈነወ ዜና ኣረዲኡ። ብሰንኪ እቲ ባርዕ ኣብ ልዕሊ ሰብን ንብረትን ብዛዕባ ዝወረደ ጉድኣት ዝገልጽ ዝርዝር ሓበሬታ እኳ እንተዘየለ፣ ዛጊት ተቐማጦ ናይ ክልተ ዓድታት ናብ ውሑስ ቦታ ክግዕዙ ተገዲዶም ከም ዘለዉ፣ ከተማ ኣቴንስ ድማ እቲ ባርዕ ብዝፈጠሮ ዒግታ ትኪ ተዓብሊኻ ከም ዘላ ናይ ዓይኒ መሰኻኽር ሓቢሮም። ልዕሊ 120 ሰራሕተኛታት መጥፋእቲ ሓዊ ግሪኽ ብሄሊኮፕተራትን መካይንን እናተሓገዙ ነቲ ባርዕ ኣብ ትሕቲ ቁጽጽር ንምእታው ሓያል ጻዕሪ የካይዱ እኳ እንተለዉ፣ ኣብቲ ከባቢ ብሰንኪ ተኸሲቱ ዘሎ ብርቱዕ ንፋስ ግና ዛጊት ክሰልጦም ከም ዘይከኣለ ይግለጽ ኣሎ። ኣብ ግሪኽ ኣብዚ ወቕቲ እዚ ብቐጻሊ ባርዕ መሮር ከም ዘጋጥም ዝጠቐሱ ጸብጻባት፣ ዝሓለፈ ዓመት ኣብ ከባቢ ከተማ ኣቴንስ ብዘጋጠመ ሓደጋ ልዕሊ 100 ሰባት ከም ዝሞቱን ኣብ ልዕሊ ንብረት ከቢድ ዕንወት ከም ዝወረደን የነጽሩ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኮርፖሬሽን ኤሌክትሪሲቲ ሕሳብ ዓማዊሉ ንምእካብ ሓድሽ ኣገባብ ኣተኣታትዩ። ኣብ ሆስፒታል ኣፍዓበት ዝተዋደደ ሕክምና ዓይኒ ዝምስገን ኣገልግሎት ይህብ ኣሎ። ኣብ ንኡስ ዞባታት ማይ ምነን እምኒ ሓይልን ንመንእሰያት ሞያዊ ስልጠናታት ተዋሂቡ። ብሪጣንያ ኣብ ዝሓለፈ ወርሒ ሰነ ንዝሓዘታ መርከብ ንግዲ ኢራን ኣብ ሓጺር እዋን ክትለቃ ከም እትኽእል ተገሊጹ። ነፈርቲ ኲናት ኔቶ ንነፋሪት ሚኒስተር ምክልኻል ሩስያ ብሓደገኛ ኣገባብ ስለ ዝተጸግዓ ከም ዘሳጎገተን ሩስያ ኣፍሊጣ። ኣብ ደሴት ኢቪያ ግሪኽ ሓያል ባርዕ መሮር ተኸሲቱ። ዜና ኣብዚ ይፍጸም።